ሰላም ክቡራትን ክቡራን ሰማዕትና፣ ሓጸርቲ ዜናታት ከካፍለኩም መጺአ ኣለኹ። ኣብ ዩትዩብ ብዙሓት ሓጸርትን እዋናውን ሓበሬታታት ክዝርግሑ ከለዉ ኖቲፊኬሽን ወይ ድማ መልእኽቲ ምእንቲ ክበጽሐኩም ነዛ ዩትዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ሰበር ዜናና ክንሰግር ከለና ብቐዳምነት ኣብ መንጎ ፕሬዚዳንት ኣሜሪካን ዶናልድ ትራምፕን ቀዳማይ ሚኒስትር እስራኤል ቢንያሚን ኔታንያሁን ዘይምርድዳእ ከም ዘሎ ተገሊጹ። ትራምፕ ነቲ ኲናት ከደናጉዩ ካብ ዝደልዩ መዓልታት ቀዳማይ ሚኒስትር እስራኤል ቢንያሚን ኔታንያሁ ድማ ብቕጽበት ኲናት እንተጀሚርና ንስርዓት ኢራን እንተዘየጥፊእናያ ነባሪ ሰላም ከም ዘይህሉ ክብሉ ገሊጾም። ኣብ ዙርያ እቲ ጉዳይ ልዑል ወጥሪ ከም ዘሎ ተሓቢሩ ኣሎ። ከምቲ ልሙድ ፕሬዚዳንት ትራምፕ ንኢራን ሓያል መጠንቀቕታ ምስ ሃቡ ኢራን ኣይንቕበሎን ኢና ክንርኢ ኢና ብምባል ቀጺላ። ኣብቲ ዞባ ወጥሪ ወሲኹ ኣሎ። ትራምፕ ዝመጽእ ቀዳማይ ኲናት ክጅመር ምዃኑ ይገልጽ ኣሎ። ዝርዝር ሓበሬታ ከስማዕኩም እየ። ብኣንጻሩ ዞባዊ ወጥሪ እናዓበየ ማእከላይ ምብራቕ ኣብ ዕግርግር ኣብ ዝርከበሉ ዘሎ እዋን ኣሜሪካ ኣብ ልዕሊ ኩባ ወታደራዊ ስጉምቲ ክትወስድ ትዳሎ ምህላዋ ንዓለም ዘሰንብድ ካሊእ ጉዳይ ኮይኑ ኣሎ። ንቐጻሊ ካስትሮ ራውል ክእሰር ትእዛዝ እንተ ደኣ ኣውጺኡ ሰራዊት ኣሜሪካ ንኩባ ወሪሩ ምስ መራሒ ቬንዙዌላ ዝመሳሰል ስርሒት ብምክያድ ተፈላልዩ ናብ ኣሜሪካ ንፍርዲ ንምምጻእ ይሸባሸባ ከም ዘሎ ጸብጻባት ስለያ ኣረጋጊጾም። ብተወሳኺ ኩባ ናይ መወዳእታ ህልቂት ይመጽእ ከም ዘሎ ኣጠንቂቓ ኣላ። እዚ ድማ ናይ ህዝቢ ሓበሬታ ጉዳይ እዩ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ እውን ንህዝቢ ኩባ ተላዒሉ መንግስቲ ንምውዳቕ ክሓስበሉ ሓያል መልእኽቲ ኣመሓላሊፉ ኣሎ። ኩባ ንሓንሳብን ንሓዋሩን ምስ ቻይናን ሩስያን ዘለዋ ምሕዝነት ገዲፋ ምስ ኣሜሪካ ክትሰርሕ ብወግዒ ክትሰማማዕን ከም ዘለዋ ኣረጋጊጹ ኣሎ። እንተዘይኮይኑ ህዝቢ ኩባ ተስኡ መንግስቲ ኣውዲቑ ሓድሽ መንግስቲ መስሪቱ ምስ ኣሜሪካ ብሰላም ክነብር ይኽእል እዩ ኢሉ። ብዛዕባ እዚ ጉዳይ ዝርዝር ሓበሬታ ከስማዕኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ቀዳማይ ሚኒስትር እስራኤል ቢንያሚን ኔታንያሁን ኣብ ዘይምርድዳእ ከም ዝኣትዉ ተሰሚዑ። ኣጸጋሚ ተባሂሉ ኣብ ዝተገለጸ ናይ ቴሌፎን ዝርርብ ትራምፕ ንመራሒ እስራኤል ቢንያሚን ኔታንያሁ ብዛዕባ ምስ ኢራን ሓድሽ ስምምዕ ሰላም ንምብጻሕን ዝግበር ጻዕሪ ከም ዝነገሮ ይንገር። ቀዳማይ ሚኒስትር እስራኤል ቢንያሚን ኔታንያሁ ግና ኢራን ነቲ ስምምዕ ሰላም ክትፍርምን ፍቓደኛ ምዃና ከም ዘይኣምንን ብምግላጽ ትራምፕ ሕጂ ስምምዕ ሰላም ክገብር ድሉው እየ ክብል ምህላዉ ተስፋ ከም ዝቖረጸ ገሊጹ። ቀጠር ፓኪስታንን ምስ ካልኦት ዞባዊ ተደራደርቲ ኮይነንን ነቲ ኣብ መንጎ ኣሜሪካን ኢራንን እናገፍሐ ዝኸይድ ዘሎ ክፍተትን ንምድልዳል ዝዓለመ ሓድሽ ዝተመሓየሸን ውጥንን ሰላም ከም ዝነደፈን ሰለስተ ዝተፈላለዩ ምንጭታት ሓቢሮም። እዚ ጻዕሪ ሰላም ዝካየድ ዘሎ ፕሬዚዳንት ትራምፕ ኣብ ልዕሊ ኢራን ክካየድ ዝኽእል ወታደራዊ መጥቃዕቲ ክሳብ ቀዳም ከደናጉዮ ምዃኑ ድሕሪ ምግላጾም እዮም። እዚ ድማ ንኽዘራረቡ ዕድል ሂቡ ኣብ ልዕሊ ኢራን ዓብዪ ወታደራዊ መጥቃዕቲ ንምእዛዝ ሓደ መዓልቲ ጥራይ ዝተረፎ ትራምፕ ኢራን ኣብ ውሽጢ ዝቐጸለ 24 ሰዓታት ነቲ ስምምዕ ሰላም ክትፈርም ከም ዘለዋ ገሊጹ። ቀዳማይ ሚኒስትር እስራኤል ቢንያሚን ኔታንያሁ ብዛዕባ ድርድር ዓሚቕ ጥርጣረ ከም ዘለዎ ብምግላጽ ወታደራዊ ዓቕሚ ኢራን ዝያዳ ንምድኻምን ወሳኒ ትሕተ ቅርጽታት ሙሉእ ብሙሉእ ንምጥፋእን ዝወስድ ዓብዪ ውሳነ ምዃኑን ኣሜሪካ ምስ ኢራን ናይ ምዝራብ ሓሳብ ረሲዓ ብቕልጡፍ ናብ ኲናት ክትኣቱ ከም ዘለዋ ገሊጹ። ብፍላይ ትራምፕ ትማሊ ረቡዕ ኣብ ኣካዳሚ ሓይሊ ባሕሪ ኣብ ዘስምዕዎ መደረ ኣብ ስምምዕ ክብጻሕ ከም ዝኽእልን ይኣምን፣ እንተኾነ ግና እቲ ኣካላዊ ኲናትን ዳግማይ ክጅመር ሰንበት ይጽበ ከም ዘሎ ገሊጹ። እቲ ፕሬዚዳንት ኣብ ስምምዕ መደረ ሓይሊ ባሕሪ ኣየርን ኢራንን ብተግባር ከም ዝዓነወ ገሊጹ። ኩሉ ጠፊኡ እዩ፣ ሓይሊ ባሕሮም ጠፊኡ፣ ሓይሊ ኣየሮም ጠፊኡ፣ ኢራን ዳርጋ ኩሉ ነገር ገዲፋቶ ኣላ። ወሲኹ ድማ ሕጂ እቲ እንኮ ሕቶ ከይድና ነቲ ኲናት ከብቅዕ ድዩ ወይስ ሰነድ ይፍርሙ ዝብል እዩ። ክሳብ ቀዳም ክጽበ ምዃኑ ሓቢሩ። ፕሬዚዳንት ትራምፕ እቲ ጸብጻብ ቅድሚ ምዝርግሑ ሰዓታት ኣብ ማሕበራዊ መራኸብታት ኣብ ዝዘርግሖ ጽሑፍ ኣሜሪካን ኢራንን ኣብ መንጎ ስምምዕ ምግባር ኲናትን ዳግማይ ምጅማራን ኣብ ጽኑዕ ገመድ ከም ዘለዋ ብግልጺ ገሊጹ። እቲ ፕሬዚዳንት ቀዳማይ ሚኒስትር ኔታንያሁ ኣብ ጉዳይ ኢራንን ዝደለናዮ ክንገብር ኢና ክብል ድሕሪ ምግላጹ ቅድሚ ሕጂ ክልቲኦም መራሕቲ ኣብ ጉዳይ ኢራን ግዝያዊ ዘይምርድዳእን ከም ዝነበሮም ይግለጽ። ናይ ሕጂ መርገጺኦም ነቲ ኲናት ዳግማይ ምጅማርን ኣብ ኢራን ንዘሎ ስርዓት ኢራን ሙሉእ ብሙሉእ ምውዳቕን ዘይተሃረመ ዕላማ ምዃኑ እዩ። ብኻሊእ ወገን ፕሬዚዳንት ኢራን ማሱድ ፋዝሏለ ሎሚ ምሸት ኣብ ማሕበራዊ ሚድያ ኣብ ዝዘርግሖ ጽሑፍ ንኢራን ኢዳ ክትህብ ዘገድድ ዝኾነ ይኹን ሓይሊ ብጽኑዕ ክንቃወም ኢና፣ ቀጻልነት ሃገርና ድማ ክነረጋግጽ ኢና ኢሉ። ኢራን ወትሩ ንመብጽዓታታ ኣኽቢራ ኲናት ንኸይፍጠር ኩሉ ዝከኣላ ኣማራጽታት ፈቲና እያ፣ ኩሉ ማዕጾታት ሰላም ድማ ክሳብ ሕጂ ክፍቲ ምዃኖም ጽሒፉ። ኢራን ብሓይሊ ኢዳ ክትህብ ምግባር ከንቱ ምዃኑ ወሲኹ ገሊጹ። ንእማም ሰላም ብምምሕያሽ ኣብ መንጎ ኣሜሪካን ኢራን ዘሎ ፍልልያት ንምጥባብን ሓያሎ መዓልትታት እቲ ብሩሃኒ ዝምራሕን ዝርርብ ኣብ 14 ነጥብታት ዝሓዘ ውጥን ሰላም ኢራንን ዝተመርኮሰ ኮይኑ፣ ሚኒስተር ውሽጣዊ ጉዳያት ፓኪስታን ነቲ ዝርርብ ንምምችቻው ኣብ ቴህራን ከም ዝርከብ ይግለጽ። ቀንዲ ዕላማ ናይ ናይዚ ሓድሽ ጻዕሪ ሰላም ኢራን ኣብ ኒውክለራዊ መደብ ጭቡጥ ስጉምታት ክትወስድ ምግባራ ምዃኑ፣ ኣሜሪካ በብቑሩብ ነቲ ዝተዓጸው ንብረት ብኸመይ ከም እትለቆን ንጹር ዝርዝር መብርሂ ንምሃብን ምዃኑ ሓደ በዓል ስልጣን ዓረብ ገሊጹ። ወሃቢ ቃል ሚኒስትር ጉዳያት ወጻኢ ኢራን እቲ ዝርርብ ዕዉት ንክኸውን ኣሜሪካ ሽፍትነት ባሕሪ ደው ኣቢላ ነቲ ዝተዓጸወ ንብረት ብቕልጡፍ ክትለቅቕ ከም ዘለዋ፣ እስራኤል ድማ ኣብ ሊባኖስ እትገብሮ ኲናት ክተብቅዕ ከም ዘለዋ ገሊጹ። እዚ ከምዚ ኢሉ ከሎ፣ መንግስቲ ዒራቅ ነቲ ኣብዚ ቀረባ እዋን ኣብ ልዕሊ ስዑድ ዓረብን ሕቡራት ኢማራት ዓረብን ዝተፈጸመ መጥቃዕቲ ብምኹናን፣ ግዝኣታዊ ወይ ክሊ ኣየር ከም መወንጨፊ ስግረ-ዶባዊ መጥቃዕቲ ምጥቃም ብትሪ ኮኒኑ። ብኣንጻሩ፣ ኣዛዚ ሰራዊት እስራኤል ኣብ ዙርያ ቅልውላው ኢራንን ዝተፈጠረ ወጥሪ ስዒቡ፣ ሰራዊቱ ኣብ ልዑል ተጠንቀቕ ኣእትዩ ኣሎ። ምስዚ ብዝተኣሳሰረ ዜና፣ እስራኤልን ኣሜሪካን ዝበጽሐኦ ምስ ኢራን ዝምልከት ሚስጥራዊ ሰነድ እውን ናብ ማዕኸናት ዜና ተዘርጊሑ ኣሎ። ድሕሪ እቲ እስራኤልን ኣሜሪካን ኣንጻር ኢራን ዝጀመርዎ ኲናት፣ ኒውዮርክ ታይምስ ሎሚ ምሸት ኣብ ዘውጽኦ ጸብጻብ፣ ትካላት ስለያ እስራኤልን ንመንግስቲ ኢራን ንምውዳቕን ዝሓሰብዎ ኣዝዩ ዘገርም ሚስጥራዊ ውጥንን ከም ዝተቓልዐ ተገሊጹ። ብመሰረት ጸብጻብ ኒውዮርክ ታይምስ፣ እቲ ውጥን ኣብ መጀመርታ ኲናት ንላዕለዋይ መራሒ ኢራን ኣያቶላ ዓሊ ካሚኔይ ካልኦት ላዕለዎት ሰብ ስልጣናት ኢራንን ብምቕንጻልን ነቲ ኣካታዒ ፕሬዚዳንት ነበር መሓመድ ኣሕመድ ናጅሮ ሓድሽ መራሒ ኢራንን ገይሩ ብምሻም ምስኡ ንምስምዕማዕን እዩ ነይሩ። ብመሰረት ጸብጻብ ኒውዮርክ ታይምስ፣ እቲ ሰብ ቅድሚ ሕጂ ምስ መንግስቲ ኢራን ብትሪ ተቃውሞ ከም ዝነበረን ምስ ሰበ ስልጣናት ኢራን ሓያሎ ፖለቲካዊ ግጭት ከም ዝነበረን ይሕብር። እስራኤልን ኣሜሪካን ንመንፈሳዊ መራሒ ኢራን ኣያቶላ ዓሊ ካሚኔ ንምቕንጻል መደብ እኳ እንተነበራ፣ ካልኦት ሰብ ስልጣናት እውን ተቐቲሎም እኳ እንተነበሩ፣ ኣሕመድ ናጂድ ካብ ቤት ማእሰርቲ ክሃድም ኣብ ዝፈተነሉ እዋን ኣብ ኢራን ብዝተፈጸመ መጥቃዕቲ ነፋሪት እስራኤል ከም ዘቑሰለቶን ካብ ሽዑ ጀሚሩ ኣብ ቅድሚ ህዝቢ ከም ዘይተራእየን፣ እቲ ውጥን ኣሜሪካን እስራኤልን ግና ኣይተዓወተን። እስራኤል ካብ ብዙሕ ዝዳለወቶ መደባት ኲናት እቲ ቀዳማይ ኣብ ልዕሊ መራሒ ኢራን መጥቃዕቲ ነፈርቲ ምፍንጃርን ተዋጋእቲ ኣንጻርን ኢራን ምውፋርን እዩ ነይሩ። ወራር ኩርዳውያን ፈሺሉ እኳ እንተነበረ፣ ኣብ መንጎ እስራኤልን ኣሜሪካን ስርዓት ኢራን ብሰንኪ ኣብ ልዕሊ እስራኤል ዝወረደ ፖለቲካዊ ጸቕጥን ኣብ ቁልፊ ትሕተ ቅርጽታትን ዝወረደ ከቢድ ጉድኣትን ሙሉእ ብሙሉእ ክፈርስ ምዃኑ ጽኑዕ እምነት ከም ዝነበረ ኒውዮርክ ታይምስ ጸብጺቡ። ይኹን እምበር፣ እዚ ኩሉ ከም ዝፈሸለ፣ ሕጂ እቲ ኲናት ብዘይ ውዱእ መወዳእታ ሳልሳይ ወርሑ ከም ዝኣተወን ጋዜጣ ኒውዮርክ ታይምስ ጸብጺቡ። እዚ ከምዚ ኢሉ ከሎ፣ ናብ ካርባንያ ኣብ እንሰጋገረሉ ዘለና እዋን፣ ሰራዊት ኣሜሪካ ኣብ ልዕሊ ኩባ ወታደራዊ ስጉምቲ ይሓስብ ከም ዘሎ ጸብጻባት ተቐላቒሎም ኣለዉ። ዋና ዓቃቢ ሕጊ ኣሜሪካ ኣብ ልዕሊ ፕሬዚዳንት ኩባ ነበር ራውል ካስትሮል ሓድሽ ገበናዊ ክሲ ከም ዝቐረበ እውን ንማዕኸናት ዜና ኣፍሊጡ። እዚ ክሲ ዝመጸ፣ ምምሕዳር ትራምፕ ኣብ ልዕሊ ሶሻሊስታዊ መንግስቲ ኩባ ዘለዎ ምቁጽጻር ኣብ ዘጽንዐሉ ዘሎ እዋን እዩ። እቲ ክሲ ኣብ 1996 ብሓው ቱርኪስቶክ ዝፍለጥ ኣብ ሚያሚ ዝመደበሩ ጉጅለ ንሓንቲ ኣናእሽቱ ሲቪላዊ ነፋሪት ብጥይት ምውዳቕን ዝተመርኮሰ እዩ። ኣብ ዝመጽእ ወርሒ መበል 95 ዓመት ልደቱ ዘብዕል ራውል ካስትሮል ኣብ ወርሒ ሚያዝያ ብናይ ሽዑ ሚኒስተር ምክልኻል ኩባ ብዓብዪ ዳኛ ብሕቡእ ዝተዳለወ ኮይኑ፣ ብቕትለት ምዕናውን ነፋሪትን ዝቐረበ ክስታትን ዘጠቓለለ እዩ። ሓሙሽተ ወታደራዊ ፓይለታት ኩባ እውን ብመሰረት እቲ ሕጊ ተኸሲሶም ኣለዉ። ዋና ዓቃቢ ሕጊ ኣሜሪካ ቶድ ብላንች ብምኽንያት መዓልቲ ናጽነት ናይቲ ኩባንያ ኣብ ሚያሚ ኣብ ዝተኻየደ ናይ ዝኽሪ ስነ ስርዓትን ኣብ ዝሃብዎ መግለጺ፣ ስድራ ቤታት ኣርባዕተ ዝተቐተሉ ኣሜሪካውያን ንፍትሒ ንኣስታት 30 ዓመታት ከም ዝተጸበዩ ገሊጹ። ዝኾነ ዓይነት ኣጽዋር ዘይዓጠቑ ሲቪላትን ምንባሮምን ኣብ ከባቢ ፍሎሪዳ ካብ ጭቆና ዝሃደሙ ሰባትን ንምድሓን ናይ ሰብኣዊ ረድኤት በረራታትን የካይዱ ከም ዝነበሩ ገሊጹ። ሰበ ስልጣናት ራውል ካስትሮል ናብ ኣሜሪካ ንምምጻእ ኣብ ፍርዲ ንምቕራብን እንታይ ስጉምታት ክወስዱ እዮም ንዝብል ሕቶ፣ ብላንች ቤት ፍርዲ ኣሜሪካ ኣብ ልዕሊኡ ናይ ማእሰርቲ ትእዛዝ ኣውጺኡ ስለ ዘሎ ወይ ብፍቓዱ ካብ ኩባ ወጺኡ ንኣሜሪካ ኢዱ ክህብ ኣለዎ ወይ ድማ ኣሜሪካ ናብ ኩባ ኣትያ ኣሕሊፋ ሂባ ኣብ ፍርዲ ክተቕርብ እያ ኢሉ። መራሒ ቬንዙዌላ ራውል ካስትሮል ዕጭኡ ቅድሚ ምፍላጡ ቀልጢፉ ካብ ኩባ ክወጽእ ከም ዘለዎ ገሊጹ። ዋና ዓቃቢ ሕጊ ኣሜሪካ ንፕሬዚዳንት ዶናልድ ትራምፕ ብዛዕባ መጻኢ ኩባ ሓቲቱ፣ እንታይ ከም ዝኸውን ብሓባር ክንሪኦ ኢና ኢሉ። ብዛዕባ ኩባ ዝሓሰቦ ኣዝዩ ዝተፈለየን ዝተሓላለኸን ነገር ምዃኑ ገሊጹ። ኣሜሪካ ነታ ዝፈሸለት ሃገር ኩባ ሰብኣዊ ሓገዝ ክትገብር ድልውቲ እያ፣ ኣነ ግና ካሊእ መደብ ኣለኒ፣ ክምልሶ እየ ኢሉ። ኣብ ኣሜሪካ ኣብ ዝርከብ ዩኒቨርሲቲ ጆርጅ ዋሽንግተን ኣብ ዝርከቡ ሃገራዊ ድሕነት ማህደር ክኢላ ዝምድናን ኣሜሪካን ኩባን ፔተር ኮርከንን እዚ ጉዳይ ናይ ብሓቂ ሓደጋ ከም ዘለዎ ገሊጹ። ብፍላይ ሓይልታት ኣሜሪካ ኣብ ወርሒ ጥሪ ንፕሬዚዳንት ቬንዙዌላ ነበር ኒኮላስ ማዱሮ ኣብ ትሕቲ ቀይዲ ብምእታው ብክሲ ዕጸ ፋርስ ናብ ቤት ፍርዲ ኒውዮርክ ድሕሪ ምቕራቦምን እዚ ሓቂ ምዃኑ ገሊጹ። ራውል ካስትሮል ሕጂ ተሓቢኡ ክጸንሕ ከም ዘለዎን ብዛዕባ እቲ ኩነታት ክጥንቀቕ ከም ዘለዎን ገሊጹ። እንተኾነ እቲ ኩነታት ኣብ መንጎ ኩባን ኣሜሪካን ቀጥታዊ ግጭትን ከስዕብ ስለ ዝኽእል እቲ ቤት ፍርዲ ንራውል ካስትሮን ኣሲሩ ብቕልጡፍ ናብ ፍርዲ ክቕርቦ ይግባእ። እቲ ትእዛዝ እንተሂቡ ሰራዊት ኣሜሪካ ናብ ኩባ ኣትዩ ነዚ ሰብ ኣውፂኡ ናብ ኣብያተ ፍርዲ ኣሜሪካ ክቕርቦ ኢሉ። ብኻሊእ ወገን ድማ ፕሬዚዳንት ኩባ ሚጌል ዲያዝ ካነልን ነቲ ጉዳይ ፖለቲካዊ ምትላል እዩ ክብል ነፂግዎ። እዚ ኣብ ልዕሊ ኩባ ወታደራዊ መጥቃዕቲ ንምምኽናይን ዝግበር ዓብዪ ውዲትን ሓድሽ ጉዳይ ምልዓልን ድሕሪ 30 ዓመት ሓደጋ ነፋሪት ንኩባ ንምጥቃዕን ምድላዋት ፍጹም ቅቡል ኣይኮነን። ኣሜሪካ እውን ኣብ 1996 ዘጋጠመ ሓደጋ ነፋሪት ከቢባ ኣብ ሓሶት ምትላልን ተዋፊራ ከም ዘላ ሓቢሩ። ኣብቲ እዋን ፕሬዚዳንት ኩባ ንክሊ ኣየሩ ካብ ሓደገኛ ግብረ ሽበራውነት ግህሰት ንምክልኻል ስጉምቲ ክወስድ ምዃኑ ብተደጋጋሚ ኣጠንቂቑ ነይሩ። እታ ነፋሪት ኮነ ኢላ ናብ መሬት ኩባ ስለ ዝኣተወት እያ ከም ዝወደቐትን ስለዚ ሕጂ ከምኡ ኣይኮነን ኢሉ። እቲ ሕጋዊ ውግእ ኣብ ዝቐጸለሉ ዘሎ እዋን ሲቢኤስ ኒውስ ትማሊ ረቡዕ ኣጋ ምሸት ኣብ ዘውፅኦ ጸብጻብ ማሕበረሰብ ስለያ ኣሜሪካ ንፕሬዚዳንት ኣሜሪካ ኣብ ልዕሊ ኩባ ወታደራዊ ስጉምቲ እንተወሲዳ ኩባ እንታይ ክትገብር ከም እትኽእል ላዕለዋይ ደረጃ ገምጋም ክህቦ ጸኒሑ እዩ። እዚ ስለያዊ ሓበሬታ ኣብ መንጎ ኣሜሪካን ኩባን ወጥሪ ኣብ ዝዓረገሉ እዋን እዩ ዝወፀ። ተንተንቲ ፔንታጎንን ትካል ስለያ ምክልኻል ብፍላይ ነታ ኣብ ትሕቲ እገዳ እትርከብ ብባንዴራ ሩስያ ዘለዋ ታንከር ዩኒቨርሳል ናብ ኩባ ገጻ ክትምርሽ ከላ ምክትታል ምስ ጀመሩ ኣብ መጀመርታ ናይዚ ወርሒ ምላሽ ኩባ ክግምግሙ ጀሚሮም። እቲ ጸብጻብ ብተወሳኺ እቲ ምሕዳር ንፕሬዚዳንት ትራምፕ ዝተፈላለዩ ወታደራዊ ኣማራፅታት ንምምዕባልን ይሰርሕ ከም ዘሎ ክልተ ሰብ ስልጣናት ኣሜሪካ ስሞም ክግለጽ ዘይደለዩ ኣረጋጊጾም። እዚ ወታደራውን ገምጋም ምምሕዳር ትራምፕ ኣብ ልዕሊ ኩባ ቁጠባውን ወታደራውን እገዳታት ኣብ ዝቐጸለሉ ዘሎ እዋን ከምኡ እውን እቲ ሃገር ተበጻሕነት ነዳድን መጓዓዝያ ንምቁራፅን ኣብ ዝካየድ ዘሎ እዋን እዩ። ትራምፕ ዋይት ሃውስ ማዱሮ ካብ ስልጣን ድሕሪ ምእላይ ኣብ ትሕቲ ቀይዲ ኣእትዩ ኣብ ትሕቲ ቁፅሪ ኣሜሪካ ብምእታው ዝፍለጥ እዩ። እቲ ኣብ ልዕሊ ኩባ ዝተገበረ እገዳ ነዳዲ እውን ዓብዪ ስኽፍታ ኮይኑ ጸኒሑ እዩ። እቲ መጥቃዕቲ ዝርሳዕ ኣይኮነን። እዚ ድማ ኣብታ ደሴታውን ሃገርን ኩባ ከቢድ ምቁራፅ ሓይሊ ኤሌክትሪክን ከምኡውን ሕፅረት ምግብን ቁጠባዊ ቅልውላውን ኣስዒቡ ኣሎ። ብመሰረት ጸብጻብ ሲቢኤስ ኒውስ ኩባ ናይ መጥቃዕቲ ሰብ ኣልቦ ነፈርትን ከም ዘጥረየት እኳ እንተገለጸት ካበይን ብኸመይን ከም ዝረኸበተን ግና ክሳብ ሕጂ ንጹር ኣይኮነን። ቅድሚ ሕጂ ማዕኸናት ዜና ኣክሲዮን ኩባ ልዕሊ 300 ወታደራዊ ሰብ ኣልቦ ነፈርቲ ከም ዘለዋን ምስ ኣሜሪካ ወታደራዊ ግጭት እንተገጢማ ኣንጻር እቲ ኣብ ጎንታናማ ቤይ ዝርከብ መደበር ሓይሊ ባሕሪ ኣሜሪካ ክትጥቀመለን መደብ ከም ዘለዎ ሓቢሩ ነይሩ። ፕሬዚዳንት ኩባ ሚጌል ዲያዝ ካነል ሃገሩ ንኣሜሪካ ዝኾነ ወታደራዊ ስግኣት ከም ዘይትፈጥር እኳ እንተገለጸ ዝኾነ ይኹን ወራር ኣሜሪካ ኣብታ ደሴት ዘስካሕክሕ ምፍሳስ ደም ከም ዘስዕብ ግና ጽኑዕ መጠንቀቕታ ክህቡ ተሰሚዑ። እዚ ከምዚ ኢሉ ከሎ ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ዳይሬክተሬት ሲኣይኤ ጆን ክራፍትሊንን ሓድሽ ናይ ዕዳጋ ቁጠባዊ ንህዝቢ ኩባ ሓድሽ ኣመራርሓን ክጠልብ ኣተሓሳሲቡ። ክቡራት ተኸታተልና ሎም ዘደለናዮም ኣርእስተ ጉዳያት ኣብ ዛዚምና ኣለና። ላይክ፣ ሼር፣ ኮመንት ምግባር ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።